መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣብዚ እዋን እዚ ኣብ መብዛሕትኡ ዓድታት ናይ ባጅላ ግዜ እዩ። እቲኦም ቆለውዕ ካብ ትምህርቲ መወዳእታ ባጅላ ይወሃቡ። ክሰግሩ ድዮም እቲ ክላስ ወይ ክተርፉ ድዮም ኢኻ ሽዑ ትሰምዖ። ብጠቕላላ ክንብሎ ንኽእል ግን እቲ ወርሒ 2፣ ከባቢ ወርሒ 2 ከማን ቀዳማይ ባጅላ ይመጻካ እዩ። ንኣብነት ኣብ ጀርመን፣ ኣብ ካልእ ሃገራት ከኣ ከምኡ ይኸውን። ኣብኡ ድሮ ይነግሩኻ እዮም፣ እቲ ወድኻ ንፉዕ ድዩ ዘሎ ወይ ድማኒ ክተርፍ ይኸውን ዶኒ ዝመጽእ ዘሎ ሓጋይ ኢሎም ይሕብሩኻ እዮም። ኣብኡ ጽሑፍ ኣሎ። Versetzungsgefährdet ይበሃል ብጀርመን። እዚ ከዓኒ ከምኡ እንድሕር ርኢና ካብ ሽዑ ኣትሒዝና ነቲ ቆልዓ ክንሕግዞ ኣለና። እቲ ቆልዓ እንድሕር ድኹም ኮይኑ ኣብ ትምህርቲ ከኣ እንታይ ምኽንያታት ክህሉ ይኽእል ኢልና ከኣ ቅድሚ ኩሉ ክንፍትሾ ኣለና በሃሊት እየ ኣነ። ሓደ ኣብቲ ትምህርቲ ጽቡቕ ዶ ይስምዖም ወይ ኣብኡ ይነጽልዎም ዶ፣ የሳቕይዎም ዶ፣ እቲኦም ተምሃሮ ድዮም መምሃራን ድዮም፣ ብክልቲኡ ሸነኽ ክኸውን ይኽእል እዩ። እቲ ወድኻ ኸ ወይ ጓልካ ትነግረካ ድያ? ክሳብ ክንደይ ግዜ ምስኡ ክትሕልፍ ክተጽንዕ፣ እስኻ ኸ ክትሕግዞ ትኽእል ዲኻ? እስኻ ክትሕግዞ እንድሕር ዘይከኣልካ ኸ ንመን ክትሓትት ኣለካ? ኦፍ ኮርስ ኣሎ ብነጻ፣ ኣብ ብዙሓት ትምህርቲ ብነጻ ዝሕግዙኻ፣ ግን እቲ ሲስተም ናይቲ ዝሕግዙኻ እንድሕር እኹል ዘይኮነ፣ እቲ ቆልዓ ከማን ስኒ ናቱ በደል ኣይኮነን። ንኣብነት እቲ ኣብኡ ዘሎ ሰብ ጽቡቅ ገይሩ እንድሕር ከረድኦ ዘይከኣለ፣ ኣብኡ ከማን ፍልልያት ኣሎ። ስለዚ ቅድሚ ኩሉ እቲ ቀንዲ ምኽንያት ናይቲ ቆልዓ ስለምንታይ ድኹም ኮይኑ ዘሎ ኣብ ትምህርቲ ክንፍትሾ ኣለና። እንድሕር ሓደ ቆልዓ ተነጺሉ ኣብ ትምህርቲ ንባዕሉ ጸቕጢ ይገብረሉ እዩ። እቲ ጸቕጢ ንባዕሉ ከምቲ ዝሓስቦ ወይ ከምቲ ዝደልዮ ከጽንዕ ኣይክእልን እዩ። ብዘይ ብኡ ከኣ ደስ ኣይብሎን እዩ ትምህርቲ ክኸይድ ከሎ። እዚኢታት ከኣ ክንፍትሾ ኣለና በሃሊት እየ። ቅድሚ ወደይ ንፉዕ ኣይኮነን ወይ ምሻለኩም ከምዚ ቅድሚ ምፍራድና ነቲ ቆልዓ፣ ከምኡ ከኣ እንታይ ሓገዝ ክንቅርበሉ ንኽእል ኢልና ከኣ ክንፍትሽ ኣለና። ኣብቲ ዝሕገዙ ዘለዉ ኸ እኹል ሓገዝ ድዩ? ኣብኡ ኣለውዎ ዝሕግዝዎ ኢልና ጥራይ ዘይኮናስ፣ እቲኦም ኣብኡ ዝሕግዝዎ ኸ ናይ ብሓቂ ይሕግዝዎ ድዮም ኢልና ከኣ፣ ይሕግዞ ኣሎ ዶ እቲ ሓገዝ ኢልካ ክትፍትሾ ኣለካ። በርከ ገሊኦም ከማን ኣብኡ ግዜኦም ጥራይ እዮም ዘሕልፉ እምበር፣ እቲኦም ሰባት ኣብኡ ዝሰርሑ፣ ገሊኦም ኣይግደስሉን እዮም እቲ ስራሕ። ከምኡታት ከማን ኣሎ። ተረዲኦምኒ? ስለዚ ብኩሉ ሸነኽ ክንሪኦ ኣለና። እንድሕር ከምኡ ኮይኑ ከኣ ባዕልኻ ናተይ ኢልካ ክትምህሮ ክትፍትን ኣለካ። ናቱ መምህር ክትገብረሉ። እቲ መምህር ትመርጾ ከኣ ጥዑይ ክኸውን ኣለዎ። ናይ ብሓቂ ካብ ብልቡ ከረድኦ። ከረድኦ ጥራይ ዘይኮነ ከኣ እንታይ ኣሎ ኣብ መጽናዕቲ ሲስተም ኣሎ። እቲ ሲስተም ክርድኣካ ኣለዎ። እንታይ ከመይ ክተጽንዕ ኣለካ። እሱኢታት ከኣ ብዝያዳ እቲ ምጽናዕ ንባዕሉስ ከመይ ጌርካ እንተጽኒዕካ እዩ ኢኻ ትዕወት ኢልካ ነቲ ቆልዓ ክትምህሮ ኣለካ። ወይ እስኻ ንባዕልኻ ከማን ፈቲሽካ ንዕኡ ክተረድኦ ኣለካ። እቲ ሲስተም ንባዕሉ ኣገዳሲ እዩ፣ ከጽንዑ ከለዉ ማለት እዩ። ኣነ ንባዕለይ ከምኡታት ተመክሮ ስለ ዘለኒ፣ እዚ ካብ 11 ክፍሊ ክሳብ 13 ክፍሊ ቆለውዕ ይምህር ነይረ፣ ብናይ ካሪታስ ማለት እዩ። ሽዑ ንሳቶም ካሪታስ ይኸፍሉኻ፣ ኣብ ትምህርቲ ከይድካ ከኣ ትምህሮም፣ ድሕሪ ትምህርቲ ናቶም ማለት እዩ፣ እቲ ኖርማል ትምህርቲ ትሕግዞም ማለት እዩ። ሕጂ ሓቂ ሓይሽ ወላ ሓደ ዝፍትሸና ኣይነበረን። እቲ ካብ ብልብኻ ክትገብሮ ትኽእል ኢኻ እቲ ስራሕ፣ ወይ ድማ ኣብኡ ጥራይ ምስኦም ክትውዕል ትኽእል ኢኻ። ተረዲኹምኒ? ስለዚስ ፍልልይ ኣሎ። ናይ ብሓቂ ሓገዝቲ እንተለዎ ኣብቲ ቦታ ዝኸድዎ ከኣስ ናይ ብሓቂ ይሕገዙ ድዮም? ወይ ድማ ሓንሳ ሓንሳ ቆለውዕ ይበዝሑ፣ መምሃራን ዝሕግዙኻ ከኣ ይውሕዱ። ስለዚስ ሓደ እንድሕር ንብዙሓት ኮይኑ ከኣ ከቢድ እዩ። ብሓፈሻዊ ከኣ ኣብዚ እዋን እዚ እቲኦም መምሃራን ንባዕሎም ጸገም ኣለዎም ኣብ ትምህርቲ። መብዛሕትኦም ቆለውዕ ኣብ ትምህርቲ ዝመሃሩ፣ ያ ስነ ስርዓት የብሎምን፣ ወይ ጸገም ኣብ ገዛ ኣለዎም። ከም ቀደም ኣይኮነን። ቅድሚ ሕጂ ዝነበሩ ተምሃሮን ሕጅን ዓቢ ፍልልይ ኣሎ። ብዙሓት ኣብቲ ገዛስ ሓገዝ የብሎምን። ሕጂ ነቲኦም መምሃራን ብጣዕሚ ከቢድ እዩ። ን28፣ 27 ክሳብ 30 ቆለውዕ ናይ ብሓቂ ጽቡቅ ጌርካ ክተረድኦም፣ ተረዲኹምኒ? ኣብ ቅድሚ ሕጂ ዝነበረ ጀነሬሽን ግን፣ ከምዚ ኣነ ክመሃር ከለኹ ንኣብነት ብጣዕሚ ያ መብዛሕትኡ ቆልዓ ስኒ እኹል ሓገዝ ኣብ ገዛ ከማን ነይርዎ። ሶ ነቲኦም መምሃራን እቲ ስራሕ ንባዕሉ ስኒ ክንድዚ ፃዕሪ ኣየድልዮምን ነይሩ። ስነ ስርዓት ዝነበርዎም ቆለውዕ ይበዝሑ ነይሮም ካብ ሕጂ ክትብሎ ትኽእል ኢኻ ብሓፈሻዊ ብስታቲስቲክ ከማን። እዚ ንባዕሉ ዓብ ፀቕጢ ናብቲኦም መምሃራን ይፈጥር እዩ። ብዙሓት መምሃራን ከማን የጣዕሶም እዩ መምሃራን ምዃኖም ኣብዚ ዓዲ ክነግረኩም። በርከ ብጣዕሚ ካብቲ ዝኸበደ ስራሕ ኮይኑ ይርከብ ኣሎ ኣብዚ እዋን እዚ። ብሰንኪ ብዙሓት ቆለውዕ ፀገም ኣለዎም ብሓፂሩ ይበሃል እዩ ከምኡ ብቐጻሊ። እዚ ኸማን ጽልዋ ይገብረልካ እዩ ማለት እዩ። ነቲኦም መምሃራን ጽቡቕ ኣይኮነን፣ ነቲኦም ዝመሃሩ ከዓ ጽቡቕ ኣይኮነን። ስለዚ ብሓፈሻዊ ንሕና ካብ ኩሉ ከዓ ክንሓርቕ የብልናን ምስቲ ቆልዓ። እንድሕር ንፉዕ ዘይኮነ መሊስና ፀቕጢ ክንገብረሉ የብልናን። ኦልሬዲ ክፉእ ነጥቢ ከምፅእ ከሎ ንባዕሉ ጽቡቕ ክስምዖ ኣይክእልን እዩ። ንስኻ ከዓ ከም ኣቦ ኣደ ከዓ ክትሓርቕ የብልካን። መፍትሒ ክትረክብ ኣለካ። ካልእ ከዓ ብሕልፊ ኣብ ጀርመን ሕጂ ዝተፈላለየ ሲስተም ኣለዎ ያ። ከምዚ ሃውፕትሹለ፣ ሪኣልሹለ፣ ጊምናዝዮም ዝበሃል ኣሎ። እዚ ንባዕሉ ካብ እቲ ናቶም መንፋዕቲ እንድዩ ወሳኒ። ግን ሃውፕትሹለ ድዩ ሪኣልሹለ ድዩ ከማን ብዙሕ ከሰክፈካ የብሉን። ኣብ ዝኾነ ግዜ ድሓር ምስ ጎበዘ ከማን ክቕጽሎ ይኽእል እዩ እቲ ትምህርቲ። ኦፍ ኮርስ እንድሕር ተኻኢሉ ኣብቲ ጊምናዝዮም ክኣቱ ክኢሉ ዝበለጸ። ኣብኡ ግን ከዓ እቲ ትምህርቲ ኣጸቢቑ ይኸብድ። ስለዚ ዝያዳ ሓገዝ ከም ዘድልዮ ከዓ ክትፈልጥ ኣለካ። ሕጂ ብዙሕ ግዜ ኣብ ወጻእተኛታት ቆልዑ እንታይ እዩ ክሳብ ካልኣይ፣ ሳልሳይ፣ ራብዓይ ደሓን እዮም። ደሓር እዩ እንዳኸበደ ዝመጽእ። ኦልሬዲ ገሊኦም ኣብ ራብዓይ ከማን የሸግሮም እዩ። በርከ ኣብ ራብዓይ ከማን ኦልሬዲ ቁሩብ እዩ እንዳኸበደ እዩ ዝመጽእ ካብ ሓደ ክላስ ናብ ሓደ ክላስ። እቲአን ዝኸበዳ ክላስ ዝበሃል ኣብ ጀርመን ሻብዐይቲ፣ ታሽዐይቲ፣ 11 ክፍሊ እየን። ኣብኡ ከዓ እዮም መብዛሕትኦም ቆለውዕ ዝተርፉ ብሓፈሻዊ ማለት እዩ። እዚ እንድሕር ኦልሬዲ ኣብ ሓምሻይ ነቕነቕ ክብል ጀሚሩ፣ ሻድሻይ፣ ሻብዓይ ከማን ክኸብዶ ከም ዝኾነ ፍሉጥ እዩ። ስለዚ ከሎ ገና እቲ ነጥብታት እኹል ወይ ጽቡቕ እንድሕር ዘይኮነ ዳርጋ ኩሉ ብፍሪዲግን ጥራይ እንድሕር ኮይኑ ደሓን እዩ፣ ደሓን እዩ። ብፍሪዲግን ማለት ስኒ ደሓን እዩ ኢኻ ማለት እያ። 3 እንድሕር ኣምፂኡ ማለት እዩ። በዚ ናይ እዛ ዓዲ 1 ክሳብ 6 እንድዩ። ኣብኡ መብዛሕትኡ እንድሕር ከምኡ ኮይኑ ክትሕግዞ ኣለካ ብዝያዳ። ስለምንታይ? ኦልሬዲ ኣብ ዝመፅእ ዘሎ ዓመት መሊሱ ከም ዝኸብድ ስለ ትፈልጥ። ስለዚ ሓደ ክትገብሩ ትኽእሉ ንስኻትኩም ከምኡ ፀገም ዘለኩም ሕጂ ህድኣት ጌርኩም ናኽሂልፈ ዝሕግዞም ሰባት ኣብ ሓጋይ ከማን ዝተፈላለየ ፕሮግራማት ኣሎ። ኣብ ዝተፈላለየ ከተማታት ናይ ከለን ኣላ ንጸለምቲ ቆለውዕ ትብል ብኸምኡ ከማን ሕጂ ለጢፈ ኣለኹ። ኣብቲ ፖስት ረኣይዎ ኢኹም። ብትግርኛ ኣሎ፣ ኣብ ታሕቲ ከዓ ብጀርመን ጽሑፍ ኣሎ። ኩሉ ቴሌፎን ቁፅሪ ድዩ ገለ ብሕሱር እዩ። ኣነ ወላ ሓደ ዝረኽበሉ የብለይን። ካልኦት እዮም ኦርጋናይዝ ዝገብሩ፣ ኣነ ኣይኮንኩን። ግን ንዓኹም ሓገዝ ክኾነኩም ብሕልፊ እቲኦም ከባቢ ኮለን ዘለኹም። ግን ኣብ ዝኾነ ኣሎ። ብኣምሆይ ከማን ሓንቲ ሰበይቲ ኢላት ንብዚ ዘለኽዎ ናይ እንግሊዝ ብነፃ ክልተ ሰሙን ኣሎ። ሓንቲ እንግሊዛዊት ትምህሮም ብነፃ። ከምኡታት ፕሮግራም ኣሎ ኣብ ዝተፈላለየ ከተማታት። እሱኢታት ከዓ ክትፍትሹ ትኽእሉ። መታን እቲ ግዜ ሓጋይ ኣብ ክንዲ ንፀወታ ጥራይ ዝጥቀምሉ፣ ኦፍ ኮርስ ክዕርፍሉ ኣለዎም፣ ግን ሽዱሽተ ሰሙን ስለ ዝኾነ ገሊኡ ሰሙናት ወይ ገሊኡ መዓልቲ ከዓ ነቲ ዝመፅእ ዘሎ ዓመት ክቀራረቡ። እዚኣ ክስታይ ከም ምኽሪ ክህበኩም ይደሊ። ካልእ ከዓ ሓንቲ ክንርስዓ ዘይብልና፣ ቆልዓ እንድሕር ብርቱዕ ኮይኑ ውዑይ ኮይኑ ከማን ናይ ተፈጥሮ ጉዳይ። ሕጂ ብዛ ዓዲ እንድሕር ውዑይ ኮይኑ ብሕልፊ ጸሊም ቆልዓ ከዓ እሱ ንባዕሉ መሊሱ ሞር፣ ያ፣ ገሊኦም ኣኽረርቲ መምሃራን እንድሕር ኣለዉ ዝያዳ ጸቕጢ ይገብሩሉ ነቲ ቆልዓ። ተረዲእኹምኒ? ሕጂ ኩሉ ግዜ እቲ መምህር እንድሕር ወድኻ ንፉዕ የለን፣ ይርብሽ ኣሎ፣ ከምዚ ገይሩ፣ ከምዚ ገይሩ እንድሕር ኢልካ፣ ብዝኾነ ቴክኒክ ህድኣት ከም ዝረክብ ወይ ከም ዝዝሕል ክትገብር ኣለካ እምበር ነቲ ቆልዓ መሊስካ ጸቕጢ ኣይትግበረሉ። ሳምታይምስ ከማን ሓደ ክንርስዖ ዘይብልና፣ ንኣብነት ኣባይ መብዛሕትኡ መምሃራይ ናተይ ብጣዕሚ ጥዑያት እዮም ነይሮም፣ ግን ኣይሰኣኑን እዮም። ኣብ ገሊኡ ኬስስ እቲ መምህር ንባዕሉ ጽልኢ እንድሕር ኣለዎ ነቲ ቆልዓ ከማን ጸቕጢ ክገብረሉ ይኽእል እዩ። እዚ ይፍጸም እዩ፣ ኣሎ ከዓ ከምኡ ኬስስ። ስለዚ መምህር ተቋይቕዎ ንወደይ ወይ ነጊርኒ ኢልካ ንወድኻ መሊስካ ጸቕጢ ዘይምግባር፣ ናቱ ምስማዕ ከዓኒ ናይ ብሓቂ ከምኡ ድዩ ነይሩ ወይ እቲ መምህር ጃስት ጽልኢ ስለ ዝሓዘ እዩ ከምኡ ዝብል ዘሎ። እስኻ ምስ ደቅኻ ከይትበኣስ ከይፈለጥካ ካልኣይ ናቱ ከዓ ከይሰማዕኻ ዝኾነ ይኹን ግን ከዓ ብህድኣት ጥራይኻ ክትቅይሮ ትኽእል እምበር መሊስካ ጸቕጢ እንድሕር ጌርካሉ መሊሱ እቲ ነገር ናብ ካሊእ ዝኸይድ ብሓጺሩ ማለት እዩ። ተስፋ ይገብር እዚ ክጠቕመኩም። ብሓፈሻዊ ጸቕጢ ኣይንግበረሎም እዩ ማለት እየ። ንፉዓት ድዮም ድኹማት ድዮም ብዘየገድስ እቲ ናይ እምሮኦም ጥዕና ስትረስ ዘይምህላው እሱ እዩ ቀንዲ ከማን። በርከ ዝኾነ ስትረስ እንድሕር ጌርካሎም እቲ መጽናዕቲ ከማን ክነፍዕ ኣይክእልን እዩ ማለት እዩ። እዚኣ እያ እቲኣ ቀንዲ ነጥቢ ናይዚኣ ቪድዮ። ተስፋ ይገብር ክሕግዘኩም። And ኣብ ቀጻሊ የራኽበና። መወዳእታ ባ ከዓ እንታይ ሓሳብ መጺኒ? ገሊኹም ከምዚ ናኺልፊ ዘይትገብሩ፣ ንፉዓት ዝነበርኩም ኣብ ትምህርቲ ብኦንላይን ንቆለዋዕ ሓበሻ ከምኡ ዘይትገብሩ፣ ማለትስ እንድሕር ብዙም ገለ ጌርኩሞ ከማን ናይ ማቴማቲክስ እንድሕር ንፉዕ ኔርካ ወይ እንግሊዝ ክትምህር ክኢልካ፣ ኣነ ጽቡቕ ምስ በልኮ ኣብዚ ናትና ኮሚኒቲ ከምኡ ያ፣ ከምኡ ክስታይ እንተ ዝፍጠር በዚ ሶሻል ሚድያ ከዓ ክነግረልኩም ወይ ክትነግሩ ትኽእሉ ኢኹም ነቲ ህዝቢ። ኣነ ከምዚ ዝርድኣኒ ብዙሓት ምስ ኣድለዮም ይብል ኣነ ከምኡ ናይ ቆለውዕ ትምህርቲ ማለት እዩ። ብርከ፣ ያ፣ ይሪኦ ኣለኹ። ገሊኦም ቆለውዕ ስኒ ኣብ ገዛ ከማን ሓገዝ የብሎምን። እሱ ከዓ እቲ ጸገም ኮይኑ ዘሎ ሕጂ። እስኻ ንባዕልኻ እንድሕር እኹል ትምህርቲ ዘይብልካ ኦልሬዲ ካብ ሓምሻይ፣ ሻድሻይ፣ ሻብዓይ ክፍሊ ናይዚ ዓዲ ከዓ ብኻልእ ቋንቋ ዘይትርዳእካ ኮይኑ፣ ያ፣ እቲኦም ካልኦት ቆለውዕ ምስኡ ዝመሃሩ ግን ኣቦኡን ኣዲኡን ክሕግዝዎም እንድሕር ኮይኖምስ ቀሊል ኣይኮነን እቲ ቆልዓ። ማለት ስኒ ኦልሬዲ እቲኦም ካልኦት ቆለውዕ ስኒ ሞር ኣድቫንቴጅ ኣለዎም ክትብሎ ትኽእል ኢኻ። እዚ ከማን ኣብ ግምት ክንእትዎ ኣለና። እስኻ ንባዕልኻ ወይ ንስኺ ንባዕልኺ መጽሓፍ ሒዝኪ እንድሕር ወድኺ ወይ ጓልኪ ርኢኪ ዘይፈልጥ ኮይኑ እሱ ንባዕሉ ጽልዋ ይገብረሉ እዩ ነቲ ቆልዓ። ብርከ ንዕኡ ስኒ እቲ ሮል ሞደል የብሉን ማለት እዩ። እዚ ንባዕሉ ከማን ዓቢ ጽልዋ ይገብር እዩ። እዚኦም ደቂ ዓዲ፣ ጀርመናውያን ካብ ብንእሽቶኦም ወዲ 2 ዓመት፣ ዓመት ከሎ ቁሩብ ዘረባ ምስ ጀመሩ ናይ ምሸት ኣንቢቦምሎም እዮም ዝደቅስዎም። ንሕና ኸ ከምኡ ንገብር ዶ? ስለዚ እቲ ቆልዓ ወዲ ተዓዲ ኦልሬዲ 1 ዓመት 2 ዓመት ከሎ ኣትሒዙ እዩ መጽሓፍ ዝፈልጥ። ደቅና ኸዓ ድሓር እዮም ዝላለይዎ ማለት እዩ። ስለ ከምኡ ባህሊ ማለት ከምኡ ያ ልሙድ ኣይኮነን። ኣብ ገሊኦም ልሙድ እዩ ኦፍ ኮርስ፣ ግን ኣብ ውሑድ ገዛ እዩ ቅድሚ ምድቃሶም ዘንብቡሎም። እዚ ንባዕሉስ ካብ ብንእሽቶም መጽሓፍ ትምህሮም ኣለኻ፣ መጽሓፍ ከም ዝፈትዉ ትገብሮም ኣለኻ። ሶ እዚ ንባዕሉ ከማን ጽልዋ ይገብር እዩ። ስለዚ፣ ብንእሽቶኦም ከዓኒ ኩሉ ጽቡቕ። ድሓር፣ ሻድሻይ ሻብዓይ ክፍሊ እንድሕር በጺሖም ወይ ሻምናይ እንድሕር ኣብ መንጎ ቅድሚኡ ከዓ ብዙሕ ዘይተረድኦም ኣሎ። ኩሉ ስለ፣ ያ፣ እቲ ቀዳማይ እንድሕር ዘይተረዳእካስ ድሓር ዝመጽእ ክርዳእካ ከማን ብጣዕሚ ከቢድ እዩ። ስለዚ ካብ መጀመርያ ቀጥ ኣቢሎም ክሕዝዎ ኣለዎም እቲ ትምህርቲ። And መወዳእታ ከዓ እቲኦም ናብ ጀርመን ዘለኹም እባ እዚኣ ከዓ ክርዳእኩም ምናልባት ኣይትፈልጥዎን። ትፈልጡ ኢኹም 16 ኣውራጃ ከም ዘሎ ኣብ ጀርመን። እዚአን 16 ኣውራጃ ከዓ ነናትን ናይ ትምህርቲ ሲስተም ኣለዎን። እቲ ሃብትሹለ፣ ሪያልሹለ፣ ጊምናስዮም ዳርጋ ኣብ ኩሉ ሓደ እዩ። ጌዛምትሹለ ከዓኒ ድሓር ዝተጀመረ እዩ። ኣነ ሕጂ ያ፣ ድሓር እዩ ተጀሚሩ። I don't know፣ ጌዛምትሹለ ድማ ኣብ ገሊኡ ጥራይ ተፈጢሩ ነይሩ። ጌዛምትሹለ ከዓ ኣብ ገሊኡ ኣውራጃታት ጥራይ። ሕጂ ኣብዚ እዋን እዚ ከማን ኣብ ኩሉ ድዩ ዘሎ ወይ ኣብ ገሊኡ ድዩ ገና ዘሎ? ኣብ ገሊኡ ጥራይ ዘሎ ከማን መስለኒ ካብዚአን 16። ስለዚ እንታይ ድዩ እቲ ነናቶም ሲስተም ስለ ዘለዎም እቲ ንኣብነት ቅድሚ ዩኒቨርሲቲ ትኣቱ ከለኻ ይገርመኩም፣ ኣበየናይ ኢኻ 13 ክፍሊ ወዲእኻ ወይ 12 ክፍሊ ወዲእኻ ኢሎም ይሓቱኻ እዮም። ተረዲኹምኒ? እሱ ወሳኒ እዩ። እቲ ናትካ ነጥቢ፣ እቲ ኣውራጃ ዝወዳእኻዮ ወሳኒ እዩ። እዚ ከዓ ከመይ ገይሮም እዮም ካልኩሌት ዝገብርዎ? ኣብ በዓል ባያን ወይ ሳክስን ወይ ባደን ቪርተንበርግ እንድሕር ጌርካ፣ እቲ ናትካ ነጥቢ ዝያዳ እዮም ዝሓስብዎ። እንድሕር ኣብ በዓል ሄስን ጌርካ ማእኸላይ እዩ ሄስን፣ ኣብ ካልእ ከዓ ጎደሎ እዩ እዮም ዝሓስብዎ። ይገርመኩም ብሕልፊ እቲ ቦታ ናይ በዓል ውሑድ ቦታ ዘሎ ኣብ ዩኒቨርሲቲ እንድሕር ክትመሃር ደሊኻ እሱ ኣብ ወሳኒ ክኸውን ይኽእል እዩ። ኣበየናይ ኢኻ ኣቢትዎ ወዲእኻ? እዚ ሕጂ ርግፀኛ እየ መብዛሕትኹም ኣይትፈልጥዎን ኢኹም ነርኩም። ተራ ግን ይፃወት እዩ ማለት ስኒ ኣቢትወር እዩ ኣብ ኩሉ ያ፣ እሱ ማለት ኣይኮን። ግን ኣብቲ ውሑድ ቦታ ዘሎ ንኣብነት ሕክምና ክትመሃር ናይ ስኒ ሕክምና እንድሕር ክትመሃር ደሊኻ፣ ቅድሚ ሕጂ ንኣብነት እቲ ቦታ ኣይኣክልኒ ነይሩ፣ ብዙሓት ናይ ስኒ ሕክምና ክመሃሩ ስለ ዝደለዩ ንኣብነት እያ። ሶ እንታይ እዮም ዝገብሩ? እቲኦም ኣብ በዓል ባያን ኣብ በዓል ባድንቪርትንበርግ ኤንድ ሳክስን ከማን ካብቲአን ቀዳሞትን መቸም ፍልልይ ኣሎ። እሳቶም ሽዑ እቲ ናቶም ነጥቢ ስኒ ዝያዳ ስለ ዝቁፀር እንድሕር ፅቡቕ ነጥቢ ኣለዎም እሳቶም ክረኽብዎ እቲ ቦታ ዝያዳ ዕድል ኣለዎም። ይገርመኩም። እዚ ከዓ ፍልልይ ስለ ዘሎ እቲ ትምህርቲ ስኒ ይብርትዕ ኣብዚአን ዓድታት ኣብዚአን ኣውራጃታት እያ። ብዝያዳ እንድሕር ክትፈልጡ ደሊኹም ናይ ኩለን 16 ኣውራጃ ክነግረኩም ኣይክእልን እየ ሕጂ በብሓደ፣ ግን እቲአን ቀዳሞት እየ ነጊረኩም ዘለኹ። ቁሩብ ፍልልይ ኣሎ ኣብ ምንታይ ኢኻ ትውድኦ። ኣነ ንባዕለይ ኣብቲ ግዜ እቲ ባድንቪርትንበርግ ነርና ቀደም፣ ናብ ሄስን ምስ ቀየርና ተረዲእኒ፣ ማለት ቀሊል እዩ ነይሩ ንዓይ። ሻብዓይ ክፍሊ እየ ነይረ መሰለኒ፣ ሻብዓይ ክፍሊ ናብ ሻምናይ ኣብዚ ቀፂለ እንዳን ኣፀቢቑ ያ ይቐልል ነይሩ እዚ ማለት እዩ። ንሕናስ ድሮ ዝያዳ ንሓልፎም ነርና። ሶ ፍልልይስ ኣሎ እዩ ኣብ ዝኾነ እቲ ዳርጋ ኣብ ኩሉ ሳብጀክት፣ ዝያዳ ንሕና ተማሂርና ኦልሬዲ ኣብ ሻምናይ ክፍሊ እያ፣ ኣብ ሻብዓይ ክፍሊ ሶሪ፣ ሻምናይ ሽዑ ክጅምር ከለኹ ዳርጋ እቲ ሻብዓይ ዝደገምክዎ ዳርጋ ተሰሚዐኒ ማለት እዩ። ሶ ስለዚ ፍልልይ ኣሎ ክትብሎ ትኽእል ኢኻ ብሓፈሻዊ፣ ይብዛሕ ይውሓድ፣ ከም ዝያዳ ሓበሬታ ነቲኦም ኣብ ጀርመን ዘለኹም ማለት እዩ። ስለዚ ስኻ ሕጂ ኣብ በዓል እዚአን ዓድታት እንድሕር ኣለኻ ወድኻ ከዓ ድኹም ኮይኑ ጊምናዝዮም ዘይከኣሎ ካልእ ቆልዓ ኣብ በዓል ከልን ወይ ኣብ ካልእ ኣብ ጊምናዝዮም ተማሂሩ ክልቲኦም ክዳርጋ ክተወዳድሮም ኣይትኽእልን ኢኻ። ቁሩብ ስኒ ይኸብድ እዩ። ኣብቲአን ዝበልክኹም ዓዲ ቀዳሞት ከዓ ኣብ ጊምናዝዮም ክትኣቱ ከም ወፃእተኛ ዝያዳ ክብድ ዝበለ እዩ ክትብሎ ትኽእል ኢኻ ብሓፈሻዊ ማለት እዩ። ይቐኒየለይ። ሰሰናይት ነርኩም። ባይ።